كمتي أب زحلفت كتاتلو زنبركم ياتاو سبورت زتفلالي أب بحلاوي زخون سبورتاو نتفتات حزات قرنيرام نيلو منبار أب ياتاو سبورت ميكيل حرقو حنقو زبل عينت أكال سبورت حزرنا كقربيوم سلام كمي كان يخون كبرات تخطاتلتي لس سبورت بعفشا تخطاتلتي نوس مدب ياتاو سبورت دما بفلاي أبنا يلوم سمونون حدار استحزنا مرسنا لنا نيلوم أرسنا دما صوتات حنقوي كون تخطاتلنا حراي أتو سوات ورايح دقيمنا كثرة هابلنا ميسكان لها مسانا خونكا نزي ياتاوي صوتات كتلا لنا فادين ياسس خونكا دقيمة بسمي سمت عزبتن كثرة هابلنا بل حراي نابتنا يلومي أرسنا ينكناتو نصوتا حنقو إنا كندسس سكي كمي تايتو حراي أوكي نراي كيلا أنا وين يقني لي حنقو حدا كافتوم أزيوم مسطي زخونو ياتاوي صوتاتاتنا يو زغا بعنترات اباصح من اسياتي صوت سلازي ازي صوتا زغا حيلن طببن بحيلن طببن زصوت صوتا يو سلازي مجمرتا من اسيات اب حدا كبابي انت دالو خوينوم ناي مملاخن ناي معنتارن ناي معبلالن منفسيو كابزي زبقس سلازي افتي كبابي انت دا حدا مليخو ويكا قبليلو انت حدا انت دا كفتنا دوليو متيو منالو نعيز فيلمن نزبل سلازي كفالم انت دا دلو كوينو انت دا وشتو حيل سموعلو موص سموعلو نتي عنتر زنبره كودو قدريلو ويسوين انت دا كملخ دليلو مصيلو اغواس كوفيلوم كلو مبزحتو عبد قسنت كبابيو صوت غواسوت كفتم عيمن كوفيلن عرفان كلو اساتهم كا وراي صوتهم من عرفتهم من زكايد صوت هذه سلازي كوفيلهم كلو حدا كفالم زدلي ناي بحقي زعنترخا دفالمن انتلي بحنقو يزبل سلازي كفالمو زخيل انتلي انا فالم كاولو دي فالمو زي كل انت دا خوينم تدا فريحمو خا يتقطو مالتي سلازي اتكفالم زدلي وص كلتيوم كا دلوات يخونو مالتي الله حبيبي أقوى قوميدة عدل كاية حقن خالة ميوسا
هيا اسكو لبالم قالوا لبالم يلا انا الله ودي هذا الشيء بالم يبلا لهم هيا لبالم وطلص كان هيا هيا ودي يا شنبي بالم يلا هذا مو حكي عمل قال فريد هو تيمبر لا سمع كان يسدو ስለዚ መጀመርታ ሕንቆናቱ ስርዓትና ካይዳን ስለ ዘለዎ እንታይ እዩ ዝግበር እጨም ዝዋዶ እቲ እጭካ ማይዶ ሓጋይ ከምቲ ዝበልናዮ ማይዶ ሓጋይ ሓደ ካብ ባህላዊ ኣገባባት ናይ እጭ ውድቕ እዩ ስለዚ ንምንታይም እጭ ዘውድቁ ዘለው እንተዳ ኢልና ከዓ ኣፍቲ ፀወታ ስርዓት ስለ ዘለዎ መን ኣቀዲሙ ይሕዝ ፍላጢዩ እጫ ዝገብሩ ስለዚ እጫ ይግበር እቲ ዝበፅሓቶ ሰብ ከዓ ከም ድልየቱ ገይሩ ወይ ከዓ አቀዲሙ ናይ መሐዝ ዕድል ወይ ከዓ ብልጭ ኣለዎ ማለት እዩ ስለዚ ንሱ ምስ ሓዘ ከምታ ይሕዝ ስለዚ የማናይ ኢዱ ጠውዩ ይሕዝ እቲ ዕጫ ዘይበፅሑ ከዓ ፀጋማይ ኢዱ ጠውዩ ኣብ ንትሕንናእካ ይበፅሑ ማለት እዩ ስለዚ ተቃለስቲ ቅድም ዕጫ ይገብሩና ለና ዕጫ ከዓ ፍሉጥ እዩ እቲ ቃልሲ ይጅምር ስለዚ ተጻወቲ ኣብ ክልተ ይትጻወታ ምክንያቱ ሓደ ግዜ እንድሕር ዳ ጸወታ ተጻዊትካ ኣቋሪጽካ ከይዓግብ ይኽእል እዩ ተሳዒሩ ዘሎ ስለዚ ሸተት ክብል ይኽእል እዩ ወይ ናይ መዓልቲ ነገር ይኽብለካ ይኽእል እዩ ወይ ኣይተዳልኹን ነይር ይኽብለካ ይኽእል እዩ ስለዚ ተጻወታ ግድን ክልተ ይትጻወት أبز حلفة ودي أغشن ودي عيلن ودي أغسد أنت مالي مميرا ما أقل حقر كل كي تذكر ولو ودي أشمن ودي أشن أنت عايز أخذ ملكة عشان ودغينا أنت عشان ما إذا حاجة يخو رايقنا سكت الحدود ولا تقوى داشي داشي لازم يجي كان مش حق سني حلو دي عشي هذا يا حق سني ده الكابل ماي ده هذا ما يسكت قلنا ده وين حاجاي كابور حاجاي ما جات كلا تعال خمس ولا كحصو ጾታ ክልተ ይድ ጾት ስለዚ አፍታ መጀመርታ እቲ በየማን ዝሓዘ አፍታ ካላይት ጾታ ኻ ብጸጋም ይሕዝ ማለት እዩ እቲ ብጸጋም ሒዙ ድጸንሐ ኻ አፍታ ካላይት ጾታ በየማን ይሕዝ ስለዚ እንተዳ በየማናይ ኢድካ ተሓናኒ ካለኻ ጸጋማይ ኢድካ ኻ ሓፍ ይብል ይቃለስ ማለት እዩ እንተዳ ብጸጋማይ ሒዝ ካለኻ ኻ ብየማናይ ትቃለስ ማለት እዩ ሕጂ መጀመርታ ዝሕዝ ደሎ በየማናይ ሒዙ ብጸጋማይ
ክመርጽ ክእል እዩ ወይ ከዓ ብጸጋማይ ሓኒቑ ብየማናይ ከዓ ሓፍ ከብል ይኽእል እዩ ማለት እዩ ስለዚ ምርጫ እቲ ዕጫ ዝበጽሖ ምርጫ ወሲዱሎ ማለት እዩ Pas malis kata dok mo. Arai gini bawa. Tinggi. Aduh, oh, nak. Parah. Dia sini. Mantap pas malis kalau orang tu. Malis tambah. Malis kan? Udah gini. Ayo wono. Sampai kasih kita promo. Untuk mandi. Kota Hamzah dak. Tawaran ni. Taala mereka tak tahu. Anda dah kasih. جهود جذب هذا ما صالح هو تعرف هذا السبب ኣብዚ ሕጊ ስርዓትን ኣለዎቲ ሕንቆ ዝበሃል ካብ ነፃ ቅልስ ዝተፈለየ እንታይ ዝገብሮ ሕንቆ ስለ ዝኾነ እዩ እቲ ምሕናቅካ ኢድ ንኢድ ተሓናኒቑ ብክሳድ ሓሊፉ ክልተ የማንን ፀጋምን ኢድካ ስለ ዝጨባበጥ ስለዚ ኣብ ሕንቆ ይእዳው ክፍኖ የብሉን እንተዳ ኢዳው ተፈኒዩ ናብ ነፃ ቅልስ እዩ ክኸይድ ማለት እዩ ስለዚ ሕጊ ናይ ሕንቆ እዩ ኢድ ክፍኖ የብሉን እቲ ፀወታ ይጅምር ኣብዚ ከዓ እቲ ሓይልን እቲ ጥበብን ከዓ ኣብዚ ይፍትን ማለት እዩ ስለዚ በዚ ከዓ ሓዲኦም እንተዳውዲቆም ከዓ እቲ ፀወታ ይውዳእ ማለት እዩ ሕጂ ኣብዚ ክልቲኦም ንጎኒ ክወድቁ ይኽእሉ እዮም ኣዋደቃ ፈረስ ክወድቁ ይኽእሉ እዮም እዚ ከዓ ኣይሕሰብን እዩ ስለዚ እቲ ሓይሊ ዘለዎ ኣቐዲሙ ሓፊሉ ብላዕሊ ዝኸውን ከዓ እሱ ተዓዋታይ ይኸውን ማለት እዩ ስለዚ እቲ ኣብ ሕንቆ ዝዕወት ሓፍ ኣቢሉ ኣውዲቑ ክፀውጦ ክኽእል ኣለዎ ማለት እዩ ስለዚ እቲ ኣብዚ ኣተሓዛዚ ትሕመረት ናይቲ ፀወታ መን ኣውደቀ እዩ እታ ኢድ ከይተፈነወት እታ ሕንቆ ተተሓኒቓ ከላ መን ኣውደቀ እዩ ስለዚ ኣብ ሓደ ፀወታ ኣብተን ክልተ ፀወታ ዝበልናየን ማዕረ ክወፁ ክእሉ እዮም ሓደ ግዜ እቲ ቀዳማይ ክዕወት ትኽእል እዩ ኣብታ ካልኣይ ከዓ እቲ ሓደ ተዓዊት ተሳዒሩ ዝነበረ ኣብ ክዕወት ትኽእል እዩ ስለዚ ኣብዚ ማዕረ እንተዳ ወፂኦም እንታይ ኢኻ ክትገብር ግድን ሳለሳይቲ ፀወታ ከድልየካ እዩ ማለት እዩ እዚ ናይ ንሕንሕ እዩ ናይ መን ዓብለለ እዩ ኣብ መንጎ ኣባፅሕን ዓንተራት ኣባፅሕ ዝግበር ሓያል ፀወታ እዩ ስለዚ ኣብቲ ቀሊል ግምት ኣይኮነን ዝወሃቦ ኣብቶም መንእሰያት ድሕሪኡ እቲ ኣውድ ሰዓረ ከዓ ጎብለል እዩ ዝትንክፎ የለን ሕፉር እዩ ንኩሎም መንእሰያት ከዓ መሊኾም ኣሎ ማለት እዩ ስለዚ እቲ ፀወታ ብዓይነቶም ኣባፅሕ ቀሊል ስለ ዘይኮነ ስለዚ እቲ ማዕረ እንተዳ ወፂኦም ሳልሳይ ፀወታ ከዓ ይፅወት ኣብዚ ከዓ መን ኣቐዲሙ ይሕዝ ምክንያቱ ብልጫ እዩ እስኻ መሪፅካ ኢኻ ትሕዝ ዘለኻ ማለት እዩ እንተዳ ዕጫ በፂሕካ ስለዚ ኣብዚ ውን መን ኣቐዲሙ ይሕዝ መን ኣተሓሓዛ ይመርፅ ከዓ ዕጪ ዝገብሩ ታዕጪ ከዓ እንደገና ኣብዚኣ ትግበር ኣብታ ሳልሰይቲ ዝተዓወተ ከዓ ክልተ ግዜ ዝተዓወተ እታ ስዕረት ከዓ ወሲድዋ ኣሎ ማለት እዩ ስለዚ ድሕሪኡ ክልተ ግዜ እንተዳ ስዒሩ ጎብለል ዝኸውን ሕፉር ከዓ ክኸውን ማለት እዩ ኣብዚ ክንጥንቀቕ ዘለና ኣብ ኣተሓሓዛ ኣብ ሕንቆ ይኹን ኣብ ቅልስ ኣብ ኣተሓሓዛ ጥንቃቐ ኣገዳሲ እዩ ዝውን ሕጊ ናይቲ ሕንቆ ውን ይእዝዝ እዩ
ዝኾነ ይኹን ኣብ ክሳድ ማዕተብ ክህሉ የብሉን ኣብ ኢድና ካትም ካልእ ዝብጦ ዲ ካልእ ክህሉ የብሉን ጽፍርና ናይ ብሓቂ ክሓጽር ክኽእል ኣለዎ ስለዚ ክንሕዝ ከለናኻ ኣብ ዓይኒ ፍረ ነፍሲ ኣፍንጫ ካልእ ውን ክንሕዝ የብልናን ዝሃሲ ክኸውን የብሉን ስለዚ ሕንቆ ፍልጥ እያ ኢድ ብክሳድ ሓሊፋ ምስታ ኣንጻር ጋንታኻ ኢድ ንኢድ ትተሓሓዝ የማና ኢድካ ወይ ጸጋማ ኢድካ ኸዓ ሰለፍ ዲ እግሪ ዲ ሓፍ ከብል እዚአን እንተን ጸወታ ስለዚ መንእሰያት ናይ ብሓቂ ኣብ ዝዊን ጥንቅቃ ዘልዮ ዓይነት ጸወታ እዩ እንተዳ ካልእ ተነቀፍቲ ኣካላት ሒስካ መጉዳእቲ ተወርድ ተዳ ኾንካ ክንዮቲ ምዝንጉዑን ስፖርት ምዃኑን ጉዳኣት ከውርድ ስለዝኽእል ኣብዚ ተጠንቂካ ክጽወት እዩ ዘሎ ስለዚ ሕንቆ ከምዚ ይመስል أتاخذ تعطوا لكم بدر راسكم لا تقولوا ولا حقوزنا له درو أقول سايتو توم بجو لا يجوا بدر راسكم كلا سيلكم بجو ودي أشمني ما أودي أش أكيد ما يسوى سنيكا كلا يكاسو سنيكا جدود تدل يا ما موتات هم زازم توت هنقول لنا أبي أتقال سرزرة أخا أراح يقول أراح يقول يا شمال ودي أشمني عتري بقول له سامي له